መን እዩ ጌገየኛ? ኣታ ሩባ ዓርከይ፣ እቲ ኣብ ጀርመን ዝቕመጥ ወዲ ኣቦይ ሓጎስሲ ኣብ ባቡር ኣትዩ ሞይቱ ኢሎሞ። እታ ቅድሚ 3 ዓመት ንኣዲስ ዝመጸት ሳሊም መተዓቢትና ኸኣ በረኪና ሰትያ ሞይታ። ናይ ሳሚ ወዲ ክላስና ኣማውታ እሞ ፍልይ ዝበለ እዩ። ኣብ ሸቓቕ ኣትዩ ገመድ ሰቒሉ ሸቐቕ ኢሉ ሞይቱ ተረኺቡ። ጎረባብቲ ምስ ረኣይዎ ሰንቢዳ። ሓፍቱ ቀብሪ ከተርክብ ብተብተብ ካብ ካናዳ መጺኣ። ኩነታት ኣማውትኡ ምስ ፈለጠት ዓቢዳ። እታ ምስኪን ወላዲት እሞ ፍጹም ተጸሊላ። እንተትሪኣ ኣብቲ ቀብሪ ምስኡ እኮ እያ ናብቲ ጉድጓድ ክትኣቱ ደልያ። ምስክነይቲ ወላዲት። ብፍላይ ኣታ ሓላለይ፣ ኣታ ብሌን ዓይነይ፣ መን ደለኒ ብዘይካኸ፣ ንዓባ ተመለሰ ኢላ ክትበኪ ከላ እንተትሰምዓ ኔርካ ምደንገጽካ። ነቢዓ እያ ተንብዓካ። ኣነሲ ምኽኣለይ እኮ ስኢነ ሽዑ። ውሽጠይ ከም ገለ ገይሩኒ። ከብደይ በሊዓትኒ። ከተደንግጸካ። ግን ክሓተካ እንዶ ፊሊ ሓወይ። ወዲ ኣቦይ ሓጎስ እንታይ ኮይኑ እዩ ኣብ ባቡር ኣትዩ ሞይቱ? ኦይ፣ ኣበይ ኣለኻ ዓርከኒ? ኣይ፣ እታ ዓሚ ካብዚ ተመርዕዩ ዝወሰዳ ጓል እንድያ። ካልእ ዓርኪ ጽኒሓ። ኣብኡ ምስ ኣተወት ጠሊማቶ ኢሎምኻ። ናይ ሳሌም መተዓቢትና ግን ሰብኣያ እዩ እቲ ጠንቂ። ምሳኺ ኣለኹ እንዳበለ ካብ ካልእ ቆልዓ ወሊዱ ምስ ሰምዐ በረኪና ዝሰተየ። ናይ ሳሚ ወዲ ክላስና ግን ምስቶም ናይ ደገ ኣሕዋቱ ተባኢሱ ገንዘብ ዝሰደሉ ስኢኑ ህይወት በርቲዓቶ። ምኽኣላ ስኢኑ። ዓቕሉ ጸቢብዎ ገመድ ሰቒሉ ሸቐቕ ኢሉ ሞይቱ። ግን ከም ዝመስለኒ ንሱ ጥራይ ኣይኮነን እቲ ጠንቂ። ኣብቲ ቀብሪ ከም ዘስማዕክዎ ካልእ ዘጨንቕ ጉዳይ እውን ነይርዎ እዩ። ምስኪናይ። ጽን ኢሉ ዝሰምዖ፣ ናይ ውሽጡ ተረዲኡ ፍታሕ ዘምጽኣሉ ሰብ ስኢኑ። ምስ ሰብ ምዕላል ካብ ዝገድፎ ነዊሕ ኮይኑ። በይኑ ይኸውን፣ ይትክዝ፣ ይሓስብ። ብሓሳብ ርሑቕ ይገይሽ፣ ይዕዘር። ህይወቱ ትርጉም ስኢንላ። ኣብ መወዳእትኡስ ነብሱ ንገመድ ፈሪድዋ። ተሓኒቑ። ግን ተጋጊሩ ሓቂ። ቀልጢፉና። ክመውት ኣይነበሮን። ሞት እኮ ካልኣይ የብላ። መሲልዎ እምበር ጽቡቕ ኣይገበረን። በጃኻ እስከ ስቕ በል። ሳሚ ደኣ እንታይ ዘይገበረ? የሕዋቱ እንተዝረድእዎ ዶ ምተሓነቐ? ሰበይቱ እንተዘይትጠልሞ ዶ ኣብ ባቡር ምኣተወ? ሰብኣይ ሳሌም ኣብ ሓዳሩ ጽኑዕ እንተዝነብር ዶ በረኪና ሰትያ ምሞተት መስለካ? ፊሊ ሓወይ። እንታይ ግድኻ? እንተዘይትንውንወኒ መን መጽደፈኒ እኳ ዝበሃል። ንሶም እዮም ጌጋየኛታት። ግን ሕስብ ከብሎ ከለኹሲ፣ ጓል ከይዳ ጓል ከም ትመጽእ፣ ሰብኣይ እንተኸደ እውን ካልእ ሰብኣይ ከም ዝመጽእ፣ እንተሰሪሕካን ጽዒርካን ገንዘብ ከም ዝርከብ ዘማኽሩ ዓርከ መሓዛ ኣብ ጎኖም ኣይነበሩን ማለት ድዩ? ኖ፣ ኖ። ኣነሲ የዕሩኽቶም ኮነ መሓዙቶም ሽግሮም ኣየካፈልዎምን እየ ዝብል። ምኽንያቱ የዕሩኽቶም ወይ መሓዙቶም ኩነታቶም እንተዝፈልጡ ካሊእ ይትረፍ ገለ ፍታሕ ምተፈጥረ ኢለ እየ ዝሓስብ። ግን በቲ ሓደ ኸኣ ሓቅኻ ኢኻ። ኩነታት ናይ ዓርኩ ዘይርዳእ፣ ኩነታት ናይ መሓዛኣ ካብ ገጻ ኣንቢባ፣ መሓዛይ፣ እንታይ ዘጋጠመ ሓድሽ ነገር ኣሎ ድዩ? ኢላ ዘይትሓትት እንተ ደኣ ኮይናሲ፣ ኣበይ ደኣ እዩ ዘሎ እቲ ምሕዝነት? እንታይ እዩ ትርጉሙ እቲ ዕርክነት? እዋእ፣ ሮባ ሓወይ፣ እሞ መን ደኣሉ ጌገየኛ? ቤተሰብ፣ ዓርከ መሓዛ፣ ወላስ እቲ ግዳይ ባዕሉ? ኣብዚ ጉዳይ መን እዩ ተሓታቲ? መን እዩ ኸ ተኸሳሲ? ዓርከይ መዓረይ፣ ናይ ብሓቂ ኸ ዲኻ ትሓተኒ ዘለኻ? እዚ ደኣ እንታይ ሕቶ ደሊኻሉ? እቲ ጌጋ ናይ ኩልና እዩ። ዓርከኒ፣ እስከ ብነብስና ንጀምር። ካልእ እሞ ግደፎ፣ ንሕና ዶ ኣብ ጥቓናን ከባቢናን ዘለዉ ኣሓትናን ኣሕዋትናን በጺሕናዮም ንፈልጥ ኢና? ነቶም መተዓቢትናን መምሃርትናን ደሃዮም ጌርና ንፈልጥ? እዚ እኳ እዩ እቲ ቀዳማይ ጌጋና። ሓቅኻ ኢኻ ዝዓርከይ፣ ጽቡቕ ኣለኻ። ግን ወላ ደኣ እቲ ጌጋ ካብ ነብስና ዝጅምር ይኹን እምበር፣ እቲ ሽግር ዘጋጠሞ ኣካል እውን ምውዳእ ኣይክሰስን እዩ እምበር፣ ተጋግዩ እዩ በጃኻ። ንዓርኩ ወይ ንመሓዛኣ ከማኽር ወይ ከተማኽር እዩ ዝግባእ። እቲ ዓጽመ ስጋ ዝበሃል እውን ብዛዕባ ኩነታት ሰቡን ኣዝማዱን ኣቐዲሙ ክሓስብን ክከታተልን እዩ ዝግባእ። ንሕና እውን ትርጉም ዕርክነትን ምሕዝነትን ተረዲእና ደሃይ ክንተሓታት እዩ ዘለና። ደሓር ምስ ኮነ ዋይ ዋይ ጣዕሳ እንታይ ትርጉም ኣለዎ? ስለዚ ኩላትና ኢና ተጋጊና፣ ኩላትና ኣይነፋዕናን በጃኻ። ዝኸበርካ ሓፍተይ፣ ትሰምዕኒ ዶ ኣለኺ? ዝኸበርካ ሓወይ፣ ሞት እኮ ተመሊሱ ዕድል ክህበካ ዘይክእል ዝኸፍአ ውሳነ እዩ። ሓወይ መዓረይ፣ ንስኻ ናብ ዘይትምለሰሉ ብምኻድካ ክህሰዩ ዝኽእሉ ሰባት ኣብ ግምት ኣየእተኻዮምን ማለት ድዩ? ወገነይ፣ ነብስኻ ንሓዲድ ባቡር ምፍራድካ መኣስ ንነብስኻ ጥራይ በዲልካ? እቲ ካባኻ ተስፉ ኣብ ሊብያ ዘሎ ሓውኻኸ እንታይ ይኹን? ብዛዕባ እታ መዓስከር ዘላ ሓፍትኻኸ ኣይሓሰብካን ማለት ድዩ? እንተ እቲ ፍረ ብርክኻ ክርኢ ሃረር ዝብል ዝነበረ ኣቦኻ እሞ መብረ ስኢኑ፣ ሓሚሙ፣ ደኺሙ፣ ተስፋ ቆሪጹ፣ ንውሽጡ ኮይኑ ንብዓቱ። እታ ለዋህ ወላዲትካ እሞ እንቋዕ ኣይትርያ። ገጻ ብማራ ተኸዲኑ፣ ነብሳ ሃዲሙ፣ ዓቢራ። ዕድመኣ ብንእሱ ጓል 90 ዓመት መሲላ። ወትሩ ንዓኻ እንዳዘከረት ምስ ስእልኻ ኮይኑ ዕላላ። ወገነይ፣ እስከ ንዓ ንሓንሳብ ተመሊስካ ንወለድኻ ረኣዮም። ዝያዳይ፣ እስከ ንዒ ንቑሩብ ግዜ ተመሊስኪ ስድራኺ ረኣዩ። የሕዋተይ፣ እስከ ንዑ ንሓንሳብ ግዜ ተመሊስኩም ስድራኹም ረኣይዎም። ማዕረ ክንደይ ሓዚኖምን ሓሚሞምን ከም ዘለዉ እንተትርእይዎም፣ ልዕልኦም ንስኹም ምሓዘንኩምሎም። ብሓቂ ተጋጊኻ፣ ተጋጊኺ፣ ተጋጊኹም፣ ሕማቕ ውሳነ ወሲንኩም። እንተ ንሕና እሞ ድሕሪ ሕጂ ዶ ከይንደግሞ እቲ ጌጋ? ንዓኻን ንዓኽን ምስ ሰኣንና ተረዲእና እዩ በደልና። እንታይ እሞ ድሕሪ ቀብሪ እንዶ ኮይኑ እቲ ኣውያት? የሕዋተይ፣ በሉ ካብ ገበርክዮ፣ ካብ ገበርካዮ፣ ቀበርትኹም በኽዮም፣ ስድራኹም ነቢዖም፣ ንስኻ ንዘይትሰምዖ፣ ንስኺ ንዘይትርእዮ፣ ሓዚኖም ነቢዖም፣ ትንፋስኩም ምምላስ ካብ ሰኣንናዮ፣ ፈጣሪ ብዓይኒ ምሕረቱ ይጠምትኩም፣ ብየማናይ ኢዱ ድማ ይቀበልኩም። ክቡራት ወለዲ ድማ ንዓኹም ጽንዓት ይሃብኩም።